ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ካብቲ ልሙድ ዛዕባ ናትና ቁሩብ ውፅእ ዝበለት እያ ክትከውን። ንሳ ድማ ብዛዕባ ቬኬሽን እያ ክትከውን። ኦፍ ኮርስ ኮቪድ ንመብዛሕትና ካብ ገዛና ካብ ዘይንወፅእ ገይርና ነይሩ እዩ። እዚኣ እውን ናይ መጀመርያ ጉዕዞና ድሕሪ ኣብ ዓመትን ፈረቓን እውን ኣብ 2 ዓመት ከማን ተፀጋጊዕና ኣለና ማለት እዩ። ካብ ስዊስ ወፃኢ ንኸደሉ ዘለና እዩ ምስቲ። ሶ እዛ ቪድዮ ካብ ፖርቹጋል ሊዝቦን እየ ዝገብራ ዘለኹ። መቸም ቬኬሽን ክትከይድ ከለኻ ኩሉ ግዜ እቲ ናይ ፌስቲቪቲ፣ ናይ ሓጎስ፣ ናይ ሪሊ ናይ ኢንጆይመንት ኣትሞስፌር እንዲ ዘለዎ። ዘለናዮ ቦታ እውን ኣዝዩ ደስ ዘብል፣ ኣብ ኣፍ ደገ ናይ ባሕሪ፣ እቲ ቪው ከማን ከም ትሪእዎ ዘለኹም ጀስት ብሬዝቴኪንግ እዩ። ብጣዕሚ ፅቡቕ እዩ። እቲ ሆቴል እውን ፅቡቕ እዩ። ባት እታ ቪድዮ ዝገብራ ዘለኹ ሲ እዚ ቬኬሽን ናትና ክንደይ ፅቡቕ ምዃኑ ራይዋ ኣይኮነን። ኣነ በንፃሩ እየ ዝርእዮ መብዛሕትኡ ግዜ። ከመይ ማለት እየ ኸ? መብዛሕትኡ ሰብ ኣብ ቬኬሽን ምስ ከደ ወይ ኣብ ገለ "Look at my life, I am having a great life፣ ፅቡቕ ላይፍ እዩ ዘለና፣ ከምዚ ክንገብር ንኽእል ኢና፣ ኣብዚ ክንከውን ንኽእል ኢና" ዘስምዕ ክኸውን ይኽእል እዩ። ኣነ ግን ኩሉ ግዜ እዞም ነዛ ቪድዮ ትርእይዋ ዘለኹም ኩሉ ግዜ ዝኾነ ነገር ከምዚ ክትርእዩ ከለኹም ኣብ ርእስኹም ክመፅእ ዘሎ ሓሳብ እየ ክበኩም ዝደሊ። ምኽንያቱ ኣነ ብኸምኡ ስለ ዝርእዮ። ሓደ ሰብ ኣብ ዱባይ ከይዱ ወይ ኣብ ሲንጋፖር ከይዱ ወይ I don't know ባሃማስ ከይዱ ወይ ኤግዞቲክ ፕሌስስ ክብር ዝበለ ናይ ቬኬሽን ወይ I don't know ሞናኮ ከይዱ ቬኬሽን ክገብር ከሎ ገለገለ ክትርኢ ከለኻ፣ ከምኡ ድማ ሰምታይምስ ድማ ብሉፅ መኪና ሒዙ BMW፣ ኣውዲ፣ መርሴድስ፣ I don't care፣ ፅቡቕ መኪና ፅቡቕ ላይፍ ዘለዎ ሰብ ክትርእዩ ከለኹም what do you think? እንታይ ትሓስቡ? ኣብ ርእስኹም ሲ እንታይ ይመፀኩም? ምናልባት ገምጋም ክህብ እየ። ገለገለ ሰብ እንታይ ይስምዖም? እዋይ ኣታ እዚኦም ዝፈጢሩሎም፣ በቃ እቲ ህይወቶም ክንደይ ይፅብቕ፣ ኣነ ኸ እንታይ ኮይነ እየ ከምኡ ዘይህልወኒ? መዓስ ክረኽበ እየ? እዚ ክረኽበ ይኽእል ዶ? ከምዚ ደልየ፣ ከምዚ ክገብር ደልየ ዝብል ሓሳብ ይመፀና። ንገለገለ ሰብ ድማ ረእዮም እዞም ሰረቕቲ ሃብታማት ንሰባት እናዓመፁ፣ ንድኻታት እናዓመፁ እናበደሉ ንባዕሎም ኣብ ፅቡቕ ቦታ ይነብሩ። ነዚኣቶም ገሃር ነፍሳት ይቦቶም፣ ኣምላኽ በሎም ፍረዶም ዝብል ሰብ እውን ኣሎ ማለት እዩ። ኣበይናይ ከም ዘለና ነብስና ባዕልና ንፈልጣ ኢና። ብሓፈሻ ሓንቲ ኣነ ኣብዚኣ ክነግራ ዝደሊ ግን ሓደ ሰብ ኣብ ቬኬሽን ከይዱ ኣብ ፍሉይ ቦታ፣ ፍሉይ መኪና፣ ፍሉይ ህይወት፣ ፍሉይ ገዛ ዘለዎ እንተሪኢኹም፣ ነቲ ሒዝዎ ዘሎ ንብረት፣ ነቲ ተኸዲንዎ ዘሎ ክዳን፣ ነቲ ዝዝውራ ዘሎ መኪና ኣይኮንናን ክንብህግ ዘለና። ቀዳማይ ኣብ ርእስና ክመፅእ ዘሎ እንታይ እዩ? ከመይ ገይሩ እዚ ሰብ እዚ ኣብዚ ክበፅሕ ክኢሉ? ምክንያቱ ሲ ኩሉ ግዜ ነቲ በፂሖሞ ዘለዎ ጥራይ እናረኣና ነታ ሕጂ ዘለዋ ሞሜንት ጥራይ ንምነ ኮይንና። እዚ ኢኻ እቲ ጌጋ። ሓደ ሰብ ኣብ ሓደ ቦታ ክትሪኦ ከለኻ ስእሊ ኣብ ርእስኻ እንታይ ክመፅእ ኣሎ? ክንደይ መሰናኽል ሓሊፉ ያው መፂኡ ዘሎ እዚ ሰብ እዚ? ኣነ ናብኡ ክበፅሕ እንታይ ብድሆታት ክህልወኒ ይኽእል ወይ እንታይ ጥበብ ክጥቀም ይኽእል? መብዛሕትኡ ግዜ ሓደ ፍሉይ ሰብ እንተሪአ ኣነ እንታይ ደስ ዝብለኒ መብዛሕትኡ ግዜ ካበየናይ ባክግራውንድ እዩ መፅዩ። ዳትስ ዋይ ብዙሕ ግዜ ካብ ደቂ ነገስታት ዝመፁ ሰባት ብፍፁም ኣይብርሁንን እዮም። ምክንያቱ እዚኦም ሰባት እዚኣቶም ሎቶሪ በፂሕዎም። ኣሚን ዝኾነ ሰብ ብዕድሉ ሲ ካብ እንዳ ነጋውስ ክውለድ ይኽእል ነይሩ እዩ። ኦፍኮርስ እንዳ ነጋውስ መብዛሕትኡ ግዜ ፃዕዲ ስለ ዝኾኑ ንሶም እዮም ክኾኑ ዝኽእሉ። ግን እቲ ቻንስ ከምኡ እዩ፣ ናይ ተፈጥሮ ሕቶ እዩ እዚ። እዚኣቶም ሰባት እዚኣቶም ክብሪ ክትቦም ኣለካ። ኦኬ፣ ከም ሰብ ክብሪ ይግብኦም እዩ። ኣነ ዝያዳ ዘድንቖም ግን ሓደ ሰብ ኣብ ዝለዓለ ጥርዚ በፂሑ ዘሎ ካበይ እዩ ናብኡ በፂሑ ዘሎ? ካብ ምንታይ ደረጃ መፂኡ ናብኡ በፂሑ? እዚ ሰብ እዚ ክትርእዩ ከለኹም ነቲ ዘለዎ ዘይኮንክስ ነቲ ዝመፆ ጉዕዞ ኢኹም ክትርእዩ ዘለኩም። ምክንያቱ እቲ ሰብ ትርእይዎ ዘለኹም ካብ ታሕቲ ንላዕሊ ስለ ዝመፀ ኩሉ ግዜ ነቲ ዘለዎ የድንቆ እዩ። ኣብ ሓደ ኢንተርቪው ሮናልዶ፣ ክርስቲያኖ ሮናልዶ እንታይ ክብል ሰሚዐዮ? እዚ ሕጂ ዘለኒ ነገራት፣ እዚ ሕጂ ዝዝውሮ መኪና ገዛይ ኣይትጠምት። መኪና ሒዘ ክኸይድ ከለኹ ምስ ረኣኻኒ ንዓይ ትብህግ ትኸውን። ኣብቲ ንግሆ ኣነ ተንስየ ንስኻ ደቂስካ ከለኻ ወይ ደቂስና ከለና ክጎዩ ከለኹን ክደክም ከለኹን ክፅዕር ከለኹን ስፖርት ክገብር ከለኹን ትሬኒንግ ክገብር ከለኹን ከ ትሓስቦ ዶ ኢሉ መሊሱሎም ንገለ ሰባት ማለት እዩ። ብኻልእ ኣዘራርባ እቲ ዘለዎ ኩነታት ኣብታ ሞመንት ዝገበርዎ ስእሊ ርኢና ቀጥታ ነቲ ኩሉ ዝሓለፍዎ መሰናኽል ሰጊርና ነዛ ሕጂ ዘላ ህይወት ጥራይ ንበግዝኻ ጌጋ እዩ። ካልእ ጽብቕቲ መኪና ዝዝውር ተሪእና ኣውቶማቲካሊ በቃ እንታይ ንመስል? ኣነ ከምዚኣ ክረክብ ኣለኒ፣ ኣነ ናብዚኣ ክኸይድ ኣለኒ፣ ኣነ ነዚ ክገብር ኣለኒ። ኣብ ምዕቡል ዓለም እንድሕር ኣለኻ ኮይንካ ክትገብሮ ትኽእል ኢኻ። እቲ ሕቶ ግን እቲ ንዑ ዝገብር ዘሎ ኣብ ምንታይ ኩነታት ኮይኑ እዩ ዝገብሮ ዘሎ ክትፈልጥ ኣለካ። ኣነ ነዛ ቬኬሽን ክገብራ ከለኹ ካብቲ ኩሉ ዝሰራሕክዎ ንእሽተይ ክፋል ኣጥፍየ እየ ዝኸይድ ዘለኹ። ክንደይ ሰብ ግን ኣሎ ከም እንስሳ ሰሪሑ ብምሉእ እቲ ገንዘብ ንኻልኦት ቀጥታ ዘሰጋግሮ ሰብ ኣሎ። እዚ ኸዓ ጽቡቕ ህይወት ኣይኮነን። ምክንያቱ ሎሚ ንእሽተይ ኣለኻ፣ ሰሪሐ ከምፅኦ ክእል እየ ገንዘብ፣ ደኺመ ከምፅኦ ክእል እየ ገንዘብ፣ ዝኾነ ገይረ ከምፅኦ ክእል እየ ክትብል ትኽእል ኢኻ። ፋይን፣ ሪስፔክት ኣለኒ። ኩሉ ሰብ ግን ንእሽተይ ነይሩ ኣት ሳም ፖይንት። ስለዚ እቲ ተማሂሩ ላዕሊ ደረጃ በፂሑ ዘሎ ትሪኦ ዘለኻ ንእሽተይ ከሎ ብዝጀመሮ ጉዕዞ ያው በፂሑ። እቲ ሃብታም ኣብ ላዕሊ ትሪኦ ዘለኻ ሳንቲም ወዲ ሳንቲም ደሚሩ ያው በፂሑ። ስለዚ ጥር ኢልካ ነቲ በፂሖሞ ዘለዉ ካልኦት ሰባት ንክትገብር ጅባኻን ቁጠባኻን ኣንቆልቂልካ ትገብሮ እንተለኻ፣ ትገብርዮ እንተለኺ ትጋገዩ ኣለኹም። ምክንያቱ vacation is great, really። ብፍላይ ሕጂ ንኣብነት ዘረባ የድልዮኒ። ካብ ኤርትራ ምስቲ ኩሉ ስደትና፣ ምስቲ ኩሉ ከርተት ኢልና ናብ ሓደ ምዕቡል ዓለም ተበፂሕና ኣብ ቫኬሽን ከም ዘለኹም ውሰድዎ። ሓደ ሰብሲ ኣብ ስዊድን ወይ ኣብ ኖርወይ ይቕመጥ እንተሎ ቫኬሽን እዩ ዘሎ ሰብዚ። ምክንያቱ ካብ ከመይ ዝበለ ኩነታት ክንደይ ብድሆታትን መሰናኽላትን ሓሊፍካ ኣለኻ። እቲ ሰሃራ፣ እቲ ጻምእ፣ እቲ ሽግር፣ እቲ ጸገም ረእዮ እሞ ካብኡ ወፂኻ ብሰላም ክትጓዓዝ ምኽኣልካ ቬኬሽን እዩ ንባዕሉ። ከምቶም ምሳኹም ዝሰርሑ ዘለዉ ኖርዌያውያን ወይ ስዊሳውያን ኣይትሕሰቡ። ንሳቶም ኣብኡ እዮም ተወሊዶም። ስለዚ they hate it። ክኸዱ ይደልዮም፣ ካብኡ ክወፁ ይደልዮም። ኣብኡ ጥራይ ምቕማጥ ንዖም መቕፃዕቲ ናይ እስሪ ቤት ኮይኑ እዩ ዝስምዖም። ንሕና ግን ከምኡ ኣይኮናን፣ ኣሽሓት ኪሎ ሜተራት ተጓዒዝና ኢና መፂና። The same mindset ናቶም፣ ከምቲ ንሳቶም በቃ ነፍሲ ወከፍ ዝረኸብዋ ደገ ከይዶም ከብልዋ ዝፍትኑ፣ ከምኡ ዓይነት ርድኢት ክህልወና ኣይግባእን። ምክንያቱ ንሕና ስደተኛታት ኢና፣ ናምበር ዋን። ከም ስደተኛ መጠን ከዓ ብዙሕ ሓላፍነት ኣለና። ልዕሊ ኩሉ ኸዓ ደንጒኻ ኢኻ መፂኻ ዘለኻ ንስደት። ብዙሕ ቁጠባና እውን ታሕቲ ደረጃ እዩ ዘሎ። ሃገርና ሕብረተሰብና ድማ ንዓና እዩ ዝፅበ። ኣይነዕርፍ፣ ኣይንዘናጋዕ፣ እንጆይ ኣይንግበር ይብል ኣለኹም። It's very important። እንጆይ ክትገብር ኣለካ፣ ክትዘናጋዕ ኣለካ፣ ክትሕጎስ ኣለካ። ሓጎስ ግን ግድን ገንዘብ ብምብታን ክኸውን የብሉን። ገንዘብካ፣ ቁጠባኻ ዝግባእ መስመር ሒዙ እናኸደ ከሎ ናይቲ ዝገበርካዮ ፃዕሪ ንነብስኻ ፃማኣ ክትህባ ከለኻ ግን ኣብዚ ኩነታት እዚ እቲ ቬኬሽን፣ እቲ ዕረፍቲ፣ እቲ ፅቡቕ ነገር ትርጉም ዝህልዎ። ብዙሕ ሰሪሕካ፣ ብዙሕ ደኺምካ፣ ብዙሕ ኣምፂኻ ገንዘብ፣ ነቲ ገንዘብ ድማ በብመስመሩ ገሊኡ ኢንቨስት ጌርካ፣ ገሊኡ ኣብ ቢዝነስካ፣ ገሊኡ ድማ ኣብ ዝግብኦ ቦታ ክዓብየልካ ኣብ ዝኽእል፣ very important። ገንዘብ ሰሪሕካ ምምፃእ ትርጉም የብሉን። ላይክ ገንዘብ ምቕማጥ እንታይ እዮም ዝብልዎ? ክልተ ነገር ኣሎ። ገንዘብ ኣምፂኻ ምቕማጥ ነቲ ገንዘብካ ከም ዝድቅስ ጌርካዮ ኣለኻ። ገንዘብካ ተዋፊርካዮ ግን ሰሪሑ ከም ዝሕግዘካ ጌርካዮ ኣለኻ። ብዛዕባ እዚ ብዙሕ ኣርእስታት፣ ብዙሕ ቪድዮ ገይረ ኣለኹ ኣነ። You can watch it in other፣ ኣብ ካልእ ቪድዮታተይ ክትሪእዎ ትኽእሉ እዮም። ብሓፈሻ ግን ቅድሚ ንቨኬሽን፣ ንፅብቕቲ መኪና፣ ንፅቡቕ ገለ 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 ምጥማትኪ ወይ ምጥማትካ መጀመርያ ቁጠባኻ ክረጉድ ክኽእል ኣለዎ። እንታይ ትብል ጥቕሲ ርእየ የለን ቀንየ፣ very very cool ዝኾነ ጥቕሲ። ንስኻሲ ኣብ ባንኩ 50,000 ዘለዎ ናይ 5,000 መኪና ዝዝውር ሰብ ደኣ እምበር ኣብ ባንኩ 5,000 ኣቐሚጡ ናይ 50,000 መኪና ዝዝውር ሰብ ክትከውን ኣይግባእን እያ ትብል እታ ጥቕሲ። It's really really powerful። እንታይ ማለት እዩ? እተን ዘለዋኻ ገንዘብ ብሙለን ንኻልኦት ኣረኪብካ ንዓኻ ቁሩብ ገንዘብ ሒዝካ ንኻልእ ሰብ ግን ከም ሃብታም ክትመስል ምፍታን ፋይዳ ዘለዎ ኮይኑ ኣይስምዓንን እዩ። በንጻሩ ዝኣኽለካ ቁጠባ ሒዝካ ገንዘብካ ጽባሕ ንግሆ ዝደለኻዮ ነገር ክትገብር ከም ትኽእል ንኽገብረካ ዝኽእል ዕድላት ናብ ከምኡ ኢንቨስት ጌርካ ስቴፕ ባይ ስቴፕ ዝዓብየልካ ዘሎ፣ በዚ ንስኻ ብክእለታትካ ትዓቢ ኣለኻ፣ በዚ ቁጠባኻ ይዓቢ ኣሎ፣ በዚ ገንዘብካ ይዓቢ ኣሎ፣ በዚ ንስኻ ድማ ናብ ቢዝነስ ኣቲኻ ትዓቢ ኣለኻ። ከምዚ እናገበርካ ትኸይድ እንድሕር ኣለኻ ኣብ መንጎ ካብቲ ኩሉ ዝፀዓርካዮ ድማ ውሑድ ገንዘብካ ኣመና ንባንክኻ ከይሰበረ ግን ስርቕ ኣቢልካ ከዓ ንነብስኻ ናይቲ ኩሉ ዝገበርክዮ ሰናይ ጉዕዞ፣ ናይቲ ኩሉ ዝገበርክዮ ዕቤት፣ ናይቲ ኩሉ ዝገበርክዮ ፃዕሪ፣ ናይቲ ኩሉ ዝገበርክዮ ምዕባለን ዕቤትን እዚ ፃማኺ እዩ። Let's have a good time ኢልካ ምስቶም ምሳኻ ዘለዉ ኣብ ህይወትካ ብሓደ ኮይንካ ፅቡቕ ግዜ ክትሕልፍ ኢልካ ምኻድ፣ it's amazing። ትራቨሊንግ፣ እዚ ኣብ ጉዕዞ ዓለም ምኻድ ኣገዳሲ ነገር እዩ። I really like it። ከም ናተይ ዕላማ at some point ንምሉእ ዓለም ክዞሮ እውን ደልየ፣ but not today, not now። ሕጂ ግን ኣይኮነን ግዜኡ። ሕጂ ቁጠባይ ዝሃንፀሉ ግዜ እዩ። ሕጂ ፍልጠተይ ዘዕብየሉ ግዜ እዩ። ሕጂ ቢዝነሳተይ ዘዕብየሉ ግዜ እዩ። ሕጂ ስድራይ ዝሕግዘሉ ግዜ እዩ። ሌተር፣ ሌተር ክብል ከለኹ፣ ሕጂ ደሓር ክብል ከለኹ፣ ድሕሪ 10 ዓመት፣ 20 ዓመት ማለተይ ኣይኮንኩን። ኣብዚኣ እንታይ ክገብር ደሊ? እቲ ሓላፍነታትና ኩሉ እናገበርና፣ ንሓጎስና ኣመና ንድሕሪት ኣይነወንዝፎ ይብል እየ ኩሉ ግዜ። ሓቂ እዩ ድማ። ሓጎስ ግን ኩሉ ግዜ 10,000 ኪሎ ሜትር ወይ ከዓ 6,000 ኪሎ ሜትር ብነፋሪት ስለ ዝኸድካ ኣይኮነን ሓጎስ ዘሎ። ሓጎስ ኣብ ድርኩኺት ገዛኻ ኣላ። ራይት ናው ኣነ ኣብ ፖርቹጋል ኣለኹ። እቲ level of my happiness፣ ኤክሳይትመንት ኣለዎ፣ እቲ ጽቡቕ ነገር ክርኢ ከለኹ። በት ኣብታ ዓደይ ከለኹ፣ ኣብዚ ሕጂ ዘለኹ ዓዲ ስዊስ ማለት እያ፣ ባዝል ከለኹ፣ ኣብ ጸሓይ ክወጽእ ከለኹ፣ it's pretty much the same. I like the sun. ጸሓይ ስለ ዝፈቱ፣ ኣነ ኣብ ጸሓይ ዘለዎ ቦታ ኣመና ደስ ይብለኒ። ሕጂ right now I can see ጸሓይ። ኣብቲ ዝቐነናዮ ዓዲ ጸሓይ ኣይነበረን። ኣብ ስዊስ ጸሓይ ጠፊኣ ቀንያ። So ቁሩብ ትለይ ዲፕረስ ገብረካ እዩ፣ ወክ ክትገብር ትደሊ፣ ብዙሕ ወክ ክገብር ስለ ዝደሊ ኣነ፣ it's very important to me. So ኣብ ጸሓይ ዘለዎ ቦታ ክኸውን ከም ትምኒተይ፣ I hope at some ድሕሪ ክንደይ ዓመታት ኣብታ ጸሓይ ወትሩ ዘይፍለያ ኣፍሪካ ክነብር እዩ ትምኒተይ ኣነ። But for now ኣብቲ ጉዕዞ ምህናጽ ስለ ዘለና፣ ንሕና እውን ልክዕ ከምቲ ኣነ ኢኮኖሚ ናተይ፣ ፍልጠት ናተይ፣ ቢዝነስ ናተይ፣ ህይወት ናተይ፣ ጎኒ ጎኒ ድማ ስድራኻ እውን ኩሉ ክትሃንጸሉ ዝግብኣካ፣ ነፍሲ ወከፍና ድማ መጀመርያ ንህነጽ። ሓረስቶት ወለድና ይፈልጡ እዮም። ወርሒ 5 6 ሸዊት ትጽበየሉ ኣይኮነን፣ ትሓርሰሉ ግዜ እዩ። ቅድሚኡ እቶም ንፉዓት ሓረስቶት፣ ምናልባት ብሕርሻ፣ ወርሒ 3 ወርሒ 4 ኣቢሎም ነቲ መሬት ክገማጥልዎን ከለማልምዎን እዮም ዝጸንሑ። ስለምንታይ? ማይ ምስ ሃረመ እቲ መሬት ነቲ ማይ ሒዙ ኣዝዩ ምቹእ ንዘራእቲ ንምዝራእ ክኸውን። ንሕና ድማ ከምኡ ንኹን። መጀመርያ ኩሉ ዝግብኣና ንቐርብ። ድሕሪኡ ማይ ምስ መጸ ድማ፣ እቲ ክራማት ምስ መጸ ድማ፣ እቲ ዘራእትኻ ዘርእየዮ እየ፣ ቀደም ኣለማሊመዮ ኢሎም ኣይድቅሱን እዮም። ኩሉ ግዜ ዝግብኦ ኮስኳስ፣ ዝግብኦ ጸሃያይ ድዩ፣ ካልእ ነገራት ኩሉ እናማልኡ ይኸዱ። ክሳብ እታ ቀውዒ ትመጽእ ድማ ሓንቲ መዓልቲ፣ ሓንቲ ደቂቕ ከይሰልከዉ ይሰርሑ። እቶም ዝሰልቸዎም ምህርቶም ውሑድ እዩ፣ እቶም ከይደኸሙ ዝጸዓሩ ግን ምህርቶም ብዙሕ እዩ። ኣብዚኣ ሕጂ ክትፈልጥዋ ዘለኩም፣ ሓረስቶት ስድራና እንታይ ይብሉን እዮም? እንታይ ይፍለጥ፣ ወርሒ 5 እናሓረሱ ከለዉስ እንታይ ይፍለጥ፣ ወርሒ 8 ማይ ጠጠው ብል ኸውን ኣይብሉን እዮም። ወይ እንታይ ይፍለጥ፣ ኣነ ወርሒ 5 ወርሒ 6 ይመውት ኸውን ኣይብሉን እዮም። They still do the right things ኣብታ ዘለዋ ኩነታት። ምኽንያቱ ሓረስታይ ምዃን ኩሉ ነገር ናብ ኣምላኽ ዝጠመተ እዩ። ማይ ጠጠው እንድሕር ኢላ ንክልተ ሰሙን ሰለስተ ሰሙን ወዲእኻ ኣለኻ ሕሳብካ። I know this፣ ካብ ናይ ሕርሻ ፋሚሊ ስለ ዝመጻኹ። So ኩሉ ነገር ካብ ቁጽጽርካ ወጻኢ ናብ ኣምላኽ ዝጠመተ እዩ። ከምዚ ዓይነት ህይወት እናነበሩ ከለዉ ግን ከምዚ ክኸውን ይኽእል እዩ፣ ከምዚ ክኸውን ይኽእል ኢሎም ኣይድቅሱን እዮም። ካልእ ሰብ እንታይ ይብለካ ሕጂ? እንታይ እሞ ዋላ ሓንቲ ዋላ ከምዚ ይገብሩና ክኸውን፣ ዋላ እዚ ዓለም ይውዳእ ክኸውን፣ ወይ በዚ ንሪኦ ዘለና ውግእ ወዲ ውግእ ዓለም፣ እንድሕር ዓለም ክትጠፍእ ኢላ ትጥፋእ፣ ጸገም የብልናን። ክሳብ እታ ትጠፍእ ግን ቁም ነገር እናገበርካ ክትጸንሕ ዝሕሸካ ዋላ ደቂስካ ክትጸንሕ? ሕማቕ ኮይንኻ ዋላ ሓንቲ እንተዘየጋጠመኻ እንታይ ክትገብር ኢኻ? So ኩሉ ግዜ ኣስተውዒልና ክንነብር ኣለና። ኣብ ዙርያና ምስ እንሪኦም ቀጥታ ውድድር ኣይንእቶ። ሰባት ካባና ንላዕሊ ንዘለዉ ሰባት ኣኽብሮት ይሃልወና። ተቐዳዲምና ምስኦም ግን ኣይንወዳደር። ንኻልኦት ኣብ ሶሻል ሚድያ ርኢና ኣብ ዘየድሊ ጭንቀት ኣይንእቶ። ክስቶ ኣብዚ ከይዳያ፣ ክስቶ ከምዚ ከይዳያ፣ ክስቶ ከምዚ ገይሩ እዩ። ፋይን፣ ጽቡቕ ገይሮም። እሱ ናቶም ህይወት እዩ። ንስኻ፣ ንስኺ ግን ኣብታ ህይወትካ ዝግብኣካ ነገር እናገበርካ ቀጽል። ከምኡ እዩ። እቶም ሎሚ ትርእዮም ዘለኻ ኣብ ላዕሊ ደረጃ በጺሖም ዘለዉ ሓደ መዓልቲ ንነዊሕ ከም ዝበጽሕዎ ኣሚኖም መዓልታዊ ዝግብኦም ስራሕ ዝሰርሑ እዮም። ኣነ ኸኣ ናይ ከምኡ ኣብነት እየ ክኸውን ዝደሊ። ናይቲ ኣብ ላዕሊ ኮይኑ ረኣዩለይ ስምዑለይ ዝብል ዘይኮነስ ናይቲ ለይትን መዓልቲ እናሰርሐ ናብ ላዕሊ ደረጃ ስቴፕ ባይ ስቴፕ ዝድይብ ዘሎ ኣርኣያ ክኸውን እየ ዝደሊ። ነዚ መንገዲ እንድሕር ሒዝና ድማ ንዓናን ንመጻኢናን ጽቡቕ ኣርኣያ ክንከውን ንኽእል ኢና። ኣብዚ ባክግራውንድ ትሪእዎ ዘለኹም ብሉጽ ነገራትን ዘረባይን ኣይከይድን ኣሎ ብርግጽ። And I know ንዑ ርኢኹም ኣብ ካልእ ነገር ክስምዓኩም ስለ ዘይደሊ፣ ሰብ ናብ ገለ ክኸይድ ከሎ፣ of course፣ maybe ድሕሪ ካልኣይቲ ቪድዮ ክገብር እየ ነዚ ከባቢ ዲስካቨር ትገብር። ኩሉ ግዜ ግን ኣነ ከምዚ ከጋጥም ከሎ ሕማቕ ሲግናል ናብቲ ህዝቢ ክህብ ኣይደልን እየ። ህይወትና ጫማና ማዕረ እግርና ኮይኑ ክንነብር ናይ ወትሩ ትምኒተይ እዩ። ኣይ ሆፕ ነዛ ቪድዮ ትፈትዋ ትኾኑ። ከም ወትሩ ተፈቲኹማ ላይክ ሃብዋ፣ ናብ ካልኦት ክትባጻሕ ሞራል ክትህብ ስለ ትኽእል ምናልባት ሸር ክትገብርዋ ትኽእሉ። ናትኩም ሓሳባት ናትኩም ርእይቶ ድማ ከም ወትሩ ኤነርጂ ናተይ እዩ። ኣብ ኮሜንት ሰክሽን ክጽበየኩም እየ እናበልኩ ኣብዚ ክውድየ እዛ ቪድዮ። ደሓን ኩኑ እብለኩም። ሰሰናዩ። ቻው።